ናይ ሎማዓንቲ ኣርእስቲ ሓሳብ እያ ትብል። ማለት ሰብ ከይሓሰበ ኣይነብርን እዩ። ብደይ ሓሳብ ከዓ ዝኾነ ነገር ክትገብር ኣይትኽእልን ኢኻ። መቸም ሰብ ጠሚቱ ዝኾነ ነገር፣ ጠሚቱ ዝኾነ ነገር ወይ ዝኾነ ነገር ከብል እንድሕር ኮይኑ መጀመርታ እንታይ እዩ ዝመፆ? ኣብ ሓሳብ እዩ ዝመፆ። ሕጂ ሰብ ክነብር እንድሕር ኮይኑ ሰናይ ሓሳብ ኣሎ፣ ክፉእ ሓሳብ ኣሎ። ክፉእ ግብሪ ኣሎ፣ ፅቡቅ ግብሪ ኣሎ። ሕጂ ኣብ ምንታይ ከመይ እዩ ሓሳብ ንብሎ ብቃል ኣምላኽ ከመይ? ዋላ ሰብ ጥራይ ዘይኮነ ዝሓስብ ሲ መላእኽቲ ይሓስቡ፣ እቲ ቀንዲ ፈጣሪና ከዓ እግዚኣብሔር ከዓ ይሓስብ። ሓሳብ ሕጂ ኣብ ክንደይ ቦታ ኣሎ? ኣብ እግዚኣብሔር ኣሎ፣ ኣብ መላእኽቲ ኣሎ፣ ኣብ ሰብ ኣሎ። ኢየሱስ ክርስቶስ ጎይታ እዩ። ሕጂ ሓሳብ ክንብል ከለና ኣብ ሰለስተ ነገር ንኸፍሎ ኣለና ማለት እዩ። መነ መን እዮም ዝሓስቡ ኢልና ኣለና? መጀመርታ እግዚኣብሔር ኣምላኽ ይሓስብ እዩ፣ መላእኽቲ ይሓስቡ እዮም፣ ሰብ ከዓ እንታይ ይገብር እዩ? ይሓስብ እዩ። ኢየሱስ ክርስቶስ ጎይታ እዩ። ሕጂ ንዓና ከዓ እንታይ ኢልና ኣሎ? መጀመርታ ናይ ሰብ ኣፈጣጥራ ክንርኢ ከለና ወይ ከዓ ናይ መላእኽቲ ኣፈጣጥራ ክንርኢ ከለና እዚኦም ኣብ ክልተ ነገር ይኽፈሉ። እቲ ቀዳማይ ከዓኒ መጀመርታን መወዳእታን ዘይብሉ ኣብ ክብሩ ዝነብር እግዚኣብሔር ከዓኒ ሳልሳይና ማለት እዩ። ንዕኡ ብኸመይ መፂኻ ኣበይ ኣለኻ ክትብሎ ዘይትኽእል፣ ብሓሳብ ሰብ ክግመት ዘይክእል፣ ኣበይ ቦታ ክነብር ከም ክትግምቶ ዘይትኽእል ዓብ ኣምላኽ ኣለና። ኢየሱስ ክርስቶስ ጎይታ እዩ። ኣሜን። እቶም ዓበይቲ ክልተ ነገራት ዝፈጠረ እግዚኣብሔር ግን እንታይ እንታይ ፈጢሩ ኣሎ? መላእኽትን ሰብን። ክልቲኦም ከዓኒ ብሓሳባቶም ክወድቁ ንርኢ። መጀመርታ ግን እግዚኣብሔር ክፈጥር ከሎ እንታይ ገይሩ መሲልኩም? ንመላእኽቲ ፍቓድ ዘለዎም ገይሩ እዩ ፈጢርዎም። ንሰብ ከዓኒ ፍቓድ ዘለዎ ገይሩ እዩ ፈጢርዎ። እግዚኣብሔር ኣምላኽ ክተመስግኖ እንድሕር ኮይንካስ ብፍቓድካ እዩ። ሰብ ናቱ ፍቓድ ኣሎ። ኣነ ሕጂ ሲ ኣብዛ ማሕበር እዚኣ ኢደይ ክህብ እንድሕር ኮይነ ወይ ከዓ ነብሰይ ክህብ እንድሕር ኮይነስ ፍቓደይ ክኸውን ኣለዎ። መጀመርታ ክንራኸብ ከለና ኣብዚ ፍቓደይ ኣነ ኣብዚ ክመፅእ እየ። እንታይ ሂበ ኣለኹ? ፍቓደይ። ፍቓድካ እንድሕር ዘይኮይኑ ግን ንዓይ ኢሉ ዝግድደካ የለን። ዋላ ጎይታ የሱስ ክርስቶስ እንታይ ኢሉ? ኣነ እኳ ኣብ ኣፍ ደገ ኮይነስ ኳዕኳዕ ኣብል ኣለኹ፣ ዝኸፍተለይ ተረኸብኩስ እንታይ ኣብኡ ክሓድር እዩ። ሕጂ ነየናይ ክኸፍት፣ ነየናይ ኢኻ ትኸፍት ልብኻ? ነየናይ ኢኻ ክትከፍት? ልብኻ ኢኻ ክትከፍት፣ ሓቂ። ስለዚ ፍቓድካ እንታይ ክትገብር ኣለካ? ልብኻ ክትከፍተሉ ኣለካ፣ ሓቂ። ሕጂ ኢየሱስ ክርስቶስ ጎይታ እዩ። ካብዚ ሓሳብ እዚ እንታይ ኢና ክንርኢ? መጀመርታ ኣብዚ ፍጥረት ክንርኢ ከለና ኣምላኽ ንውዳሴ ክብሩ እዩ ንሰብ ፈጢርዎ። ከም መልክዕና ከም ምስልና እንታይ ንግበር በለ እዩ ድብል? ሰብ ንግበር በለ። መጀመርታ ውድቀት ከዓ እንታይ ትርኢ? መጀመርታ መን እዩ ወዲቑ መሲልኩም? ካብቶም መላእኽቲ መጀመርታ ዝወደቑ መን እዩ? ሰብ ኣይኮነን ወዲቑ፣ ዲያብሎስ እዩ ወዲቑ። እንታይ ይብሎ ኣብ መፅሓፍ ቅዱስ? ንሱ ግሩም ነይሩ ይብሎ። ብብዙሕ ነገር ዘጌፀ፣ ብወርቂ፣ ብዑንቂ፣ ብብዙሕ ነገር ግርማ ነይሩ። ኣብ ቅድሚ እግዚኣብሔር ከዓኒ ኣብ መፅሓፍ፣ ኣብ ሕዝቅኤል፣ እታ ጥቕሲ ክብላ እሞ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ያ፣ ኣብ ሕዝቅኤል 28 ክብላ ከሎ ሲ እንታይ ይብሎ? ግሩም ነበርካ እዩ ዝብሎ። ክመላለስ ከሎ ኸ? ክመላለስ ከሎ እቲ መጀመርታ ክመላለስ ከሎ ሲ እንታይ ኢልዎ? መንቅብ ዘይብልካ እዩ። መንቅብ ዘይብሉ እዩ ዝመላለስ ነይሩ። ንኣምላኽ ብፍቓዱ ሲ ኩሉ ሂቡ እዩ ዘገልግል ነይሩ። ግን ኣብቲ ሓሳቡ እንታይ መፂኣቶ? ከም ኣምላኽ ክኸውን። ኣብ ሓሳቡ እንታይ መፂኣቶ? ተዓቢ። ኣብኡ ከዓኒ ካብ ገነት እንታይ ይብሎ? ካብ ገነት ወደቅካ ይብሎ። ማለት ካብ ገነት ማለት ሙሉእ ምልኣት ናይ እግዚኣብሔር ዘለዎ ኢና ንብሎ ኩሉ ግዜ። ወይ ከዓኒ ልሙዕ እቲ ኣገላልፃ። ሰይጣን ካበይ ተደርብዩ? ካብ ሰማይ። ኢየሱስ ክርስቶስ ጎይታ እዩ። ካብኡ ክወርድ ከሎ ኸ፣ ከወድቕ ከሎ ከዓኒ ኣዳምን ሄዋንን ካበይ ኣለዉ? ጌና ኣለዉ። ኢየሱስ ክርስቶስ ጎይታ እዩ። ኣዳምን ሄዋንን ክወድቁ ከለዉ ከ ኣበይ ወዲቖም? ኣብ ዘፍጥረት ምዕራፍ 3 መጀመርታ ንመን ረኺቡ? ንሄዋን ረኺብዋ። እግዚኣብሔር ኣምላኽ ሲ ካብዚኣ ኦም እዚኣ ኣይትብልዑ ዝበለኩም ሲ ከመይ ይመስለኪ ኢልዋ። ረእይዋ። ሓሳብ እዩ ዝባ ዘሎ። ኢላቶ ከኣሳ። ንዓይ ክርድኣኒ ከሎ፣ ኢላቶ። ደይ ከምኡ ከይትኾኑ ኢሉ እዩ። ከም ኣምላኽ ከይትኾኑ። ከምኡ እያ ትብል እታ ጽሕፍቲ። ሕሰብ ርኣያ። ከም ኣምላኽ ከይትኾኑ እሞ ካብዚኣ እንድሕር በሊዕናስ ከም ኣምላኽ ክንከውን ኢና። ሕጂ ሪኣታ እዩ ዝብል እታ ቃል ኣምላኽ። ምብላዓ ከኣ ምርኣያ ተበይ፣ ምብላዓ ከኣ ጥዕምቲ ምዃናስ። ሕጂ ኣብ እንታይ እያ ትዛረብ ደላ? ብኣእምሮኣ። መጀም ሰብ ክዛረብ እንድሕር ኮይኑሲ፣ ንኣብነት ኣብዚ ሰብ እንድሕር ሪኤስ፣ ፍረዝገ ክብል፣ ሄለን ክብል፣ ኣብዚ ኣስተውዒለ እንታይ ትገብር ደሎ፣ ዝዛረብ ደሎ። እሳ ከኣ ሪኣታሲ ምብላዓ ተብህግ እያ። እዋ፣ ጥበብ ትህብ ከኣ ትመስል እያ። ከይዳ ነቲ ተኣሽሙ ነቲ ሓሳብ ሂባ ገዲፋቶ። ኣምላኽና ኸኣ ገድፍ። ብኽብሪ ዝመጾ ይገድፍ። በርገር ነቲ ግሩም ዝነበረ መልኣኽ ከማን እንታይ ገይርዎ? ስሒቡ። ግን ኣብዚኣ ነገር እንታይ ንሓዝ መሲልኩም? ካብዚኣ ምስ ትበልዑስ እንታይ ኢልዎም? ሞት ክትሞቱ ኢኹም ኢልዎም። ጥራሕኩም ከኣ ክትኮኑ ኢኹም ኢልዎም። ሕጂ ሞትን ጥራሕካን ምዃን እንታይ እዩ? ሓደ ካብቲ ኣምላኽ ክትኮኖ ዝደለየቶ ነገር እንታይ ኮይና? ሓደ መንፈስ ኣምላኽ መሊእዎም ኣሎ። እሶም ዝርእይዎ ነገር ናይ፣ ማለት ናይ ጸላኢ ዝርእይዎ የለን፣ ናይ ካልእ ዝርእይዎ የለን። ኣብታ ዘፍጥረት ምዕራፍ 3 እንታይ እዩ ዝብለና? ኩሉ ግዜ መንፈስ እግዚኣብሔር መጺኡ ይዛረቦም እዩ። ኩሉ ግዜ። ካብቲኣ ምስ ወደቑ ግን መን ህደም ኢልዎም? ሕሰቡ፣ ረኣይዎ ሕጂ። ተረዲእዎም፣ ኣብ ሓሳቦምሲ ተረዲእዎም። ካብ ክብሪ ኣምላኽ ስታ ኮይና ኢሎም ወዲቖም። ካብ ክብሪ ኣምላኽ ስለ ዝወደቑ፣ ከይዶም ጥርሖም ምዃኖም ፈሊጦምሲ፣ ቆጽሊ በለስ ኣይገበሩ ይብለና፣ ተኸደኑ እዩ ዝብለና። ሓቂ። ምድሪ ወለል ክትብል ከላ ኸዓ እግዚኣብሔር መጺኡ፣ "ኣዳም፣ ኣዳም፣ ኣበይ ኣለኻ?" ረኣዩ። ረኣዩ። ሕጂ እዚኣ ትመጽእ እታ ክስን ምቁያቕን ኣብዚኣ ሰብ ዝጅምር። እታ ዝሃብካንሲ ኣብሊዓትኒ። መን ኢልካ? ንሳ ሂባትኒ። ሕጂ ክርክር የለን። ክርክር የለን። ኣይሰርሕን እዩ ክርክር ሕጂ ወኻ። ወላ ሓንቲ ሰርሕን እዩ። ንዓኺ ደኣ ከ መን ሂብኪ? ተመን። ንስኻ ተመን። ተመን ኣምላኽ ምሕረት ይግበር። ኣብዚ እንታይ ኢኻ ትርኢ? ክስቶ ንክስቶ ኢልዎ፣ ክስቶ ንክስቶ ኢልዎ ኣብ ቅድሚ ኣምላኽ ኣይሰርሕን። ሕጂ ሓደ ነገር ክነግረኩም ኣለኹ። ብሓሳብ ዝዋጋኣካ ሰብ ክህሉ ይኽእል እዩ። ብነገራት ዝዋጋኣካ ሰብ ክህሉ ይኽእል እዩ። ክስቶ ኢልኒ ኢልካ ካብ ቤት ኣምላኽ ግን ኣይውጻእን። ኣይውጻእን። እንድሕር ንኣብነትሲ ንዓይ ብገለ ነገር ሓደ ሰብ ዝቃወመኒ እንድሕር ረኺበስ ኣይተረድኦን እየ። በርከስ ሓሳብ ኣምላኽ ኣሎ፣ ሓሳብ ሰይጣን ኣሎ ድየ? ኣሎ። ሓሳብ ሰይጣን ንኣዳምን ሄዋን እንታይ ገይርዎም? ዝዓቢሎም ኣውዲቖም። ክካሰሱ ከለዉ ከ መን ኢሉ? ኣዳም እንታይ ኮንካ ደኣ ተበሎስ መን ኢልዎ? ሄዋን ኢሉ። ሄዋን ከ መን ኢልክ? ተመን። ኣብኡ ክንርኢ ከለና ናይ እግዚኣብሔር ግን ሕጽር ዝበለት ኢኻ ትርኢ። በቃ ስኻ ከም ስለ ዝገበርካ ፈፍርዶም ክወስድዎ ከለኻ። ኣባና ግን እንታይ ንኹን እዩ ሕጂ ምኻን? ንስኻ እንታይ ትኸውን ኣለካ? ኣነ እንታይ ክኸውን ኣለኒ? ዓይኖም ኢሉሲ፣ ንስኻ ከም ዝገበርካ፣ ከም ዝገበርካ ይግበር፣ እንታይ ገድሽ? ክኸሰካ ንዝመጽእ እዩ ዝብለኩም። ማለት ንዓና ደም የሱስ ክርስቶስ ካብ ብዘሎ ኣበሳናን ሓጢኣትናን ከንጽሃና እሙንን ጻድቕን። ኣሜን። ከሳሲ ግን ተስኢኑ፣ ወዲቑ፣ ኣይሰርሕን። ንምንታይ እዚ ዝብል ዘለኹ መሲሉ? ሰብ ኣይጋገን? ይጋገ። ምሕረት ክትገብረሉ ዝኽእል መን ኣሎ? ጎይታ የሱስ ክርስቶስ ጥራይ ምሕረት ክገብረልካ ይኽእል። ምሕረት ተጌርካ፣ ሓደ ነገር ክነግረኩም ኣለኻ። ሓንቲ ሓሳብ ሒዝካ፣ ሓንቲ ኣበሳ ሒዝካ ምኒን ምባል ነውሪ እዩ። እዚ ከምዚ ዝገበረኒ፣ እዚ ከምዚ ዝገበረኒ፣ እዚ ከምዚ ዝገበረኒ፣ እንታይ እዩ ዝገብሮ ነቲ ሰብ? ሕልንኡ ኣዳኺሙ እዩ ዘሎ። ሕጂ ኢቭን ኣነ እንድሕር ተጋጊ፣ ኣገልገልቲ ኣለዉ ዶ? ክደጋግም ከሎ፣ እንድሕር ዓቕሚ ኣለካ ኮይንካ፣ ኪድ ኢልካ ንሓውካ እንታይ ትገብሮ? እዚኣ ከምዚኣ ዝገበርካያስ ጌጋ እያ። ንረኣያ ኣይጽብቕቲ፣ ንሰማዒ ኸኣ እንታይ ኣይኮነ፣ ጽብቕቲ ኣይኮነትን ኢልካ ሓሳብ ንሓውኻ ክትመክር ሰናይ ኣምላኽ፣ ፍቓድ ኣምላኽ። ተዘይኮይኑ ግን ንስኻ እንድሕር ከምዚ ይገብር እዩ፣ ከምዚ ይገብር እዩ ክትብል ትውዕል ኮንካ፣ ጽባሕ ንግሆ ንስኻ እንታይ ክትኮን ኢኻ? ብኣ ክትፍንጠር ኢኻ። እቲ ንስኻ ትኸሶ ዘለኻ ሰብ ትማሊ ንዓይ እንዲኻ ከምዚ ትገብረ ነበርካ ክብለካ እዩ። ግን እንታይ ኢና ንሕና? ሓሳብ ኣምላኽ ኢና ንብል። ኩሉ ግዜ ሓሳብ ኣምላኽ እንድሕር ኣለካ፣ እታ ሕብረት ዕውት እያ፣ እስኻ ዕውት ኢኻ፣ ካብዚ ኸዓ ዝነቓነቕ ሰብ የለን። ኢየሱስ ክርስቶስ ጎይታ እዩ። ግን ሰብ ክንርኢ ከለና ኣብ ዘፍጥረት ከዓኒ እግዚኣብሔር ኣምላኽ እንታይ ኢልዎ? ሰብ ዝፍጠር ክብል ከሎስ ክፉእ እዩ። እዚ ኩሉ ኣዳምን ሄዋን ወዲቖም፣ እንደገና ተዋሊዶም ተባዚሖም ሲ ኣብ ምንታይ ወዲቖም? ዝገደደ ኣብ ናይ ሰዶም ጎሞራ፣ እዚ ሰዶም ጎሞራ ኢልና ንፅውዖ፣ ምእታው ምትእትታው ኮይኑ፣ ኣብ ነንሕድሕድ ኮይኑ፣ ክፋእ በዚሑ። እግዚኣብሔር ክጉህ ከሎኻ፣ ሰብ ስፍጥር ክብል ከሎስ ክፉእ ዘይኮነ። ገና ሓሳቡሲ ክፉእ እዩ ካብ ቀደም እዩ። ድሕሪ ሕጂስ እንታይ ይገብር ነይሩስ፣ ከም ብማይ ኣይሂ ምሽ ቀፂዕዋ፣ ቀዳመይቲ ዓለም ጠፊኣ ነይራ። ድሕሪ ሕጂስ ብኸምዚ ገይሩ እንታይ ይገብር ነይሩ? ኣይቀፅዕን እዩ። እንታይ እዩ ኮይኑ? ሰብ ብሩኻት ፍቓዱ እንድሕር ደይሂቡ ንኣምላኽ፣ ሰብ ካብ ገዛ ርእሱ ግን ሓንቲ ሓይሊ ይብሉ። እዚኣ ንሓዛ። ወይ ናይ ሰይጣን ኢኻ ክትከውን፣ ወይ ናይ እግዚኣብሔር ኢኻ ክትከውን። ሕጂ ናይ ሰብ ናብራ ክትርኢ ከለኻ ኩሉ ግዜ እቶም ንኣምላኽ ዘገልገሉ፣ በዓል ሄኖክ ክንርኢ ከለና፣ በዓል ዳዊት ክንርኢ ከለና፣ ብዙሓት ከም በዓል ኣብርሃም ክንደይ ኢልካ ትገልጾም? ብዙሓት ኣለዉ። እቶም ንኣምላኽ፣ ንሰይጣን ተገዝኡ ከዓኒ ኣእምሮም ዝጸልመተ ማለት እዩ። ንሰብ ሰናይ ነገር ካብ ገዛ ርእሱ የብሉ። ወላ ሓንቲ እኮ እዩ ዝብሉ፣ ወላ ሓንቲ፣ ወላ ሓንቲ ይብሉ። ኣብ መን ምውዳቕ፣ ኣብ መን ምውዳቕ ኣሕሸካ? ኩሉ ግዜ ኣብ ኢድ ኣምላኽ ምውዳቕ ኣሕሸካ። ኣሜን። ተዘይኮይኑ ሰብ ዋላ ጎይታ የሱስ ክርስቶስ ኢሉ ኣሎ ሓድሽ ኪዳን፣ ሰብ ካብ ገዛ ርእሱ ወላ ሓንቲ እዩ። እንተ ተኣሲርካ ብኣምላኽ ምእሳር ኣሕሸካ። ኣነስ እሱር ናይ ጎይታ እየ። ኣነስ በቃ ድሕሪ ሕጂ ሲ ካብ ጎይታ እንታይ ኢሉ ሃዋርያ ጳውሎስ? ዝፈልየኒ ወላ ሓደ የለን። እንተዘይኮይኑ ኸ ቅድም ከስኹም ከ እንታይ ይብለና? ኣነስ ደቂ ቁጥዐ ነበርኩም እዩ ዝብለና። ኣብ መጽሓፍ ቅዱስ ደቂ ቁጥዐ ነበሩ። ኣብ መን እዩ ትቁጥዕ? ዲያብሎስ። እንታይ እዩ ዝሰደልካ? ተባኣስ፣ ተቓዘል፣ ተቐየም። ስኡልካ ርኽሰት ሓሳብ ጥራይ ክሰደልካ ኣሎ። ካብ ኣፍካ ባህ ዘይብል፣ ነዘራርባኻ ባህ ዘይብል፣ ንናብራኻ ባህ ዘይብል፣ ንሞት ዝዕድም። ስለዚ ሰብ እንታይ ኢና ንብል ዘለና? ካብ ገዛ ርእሱ ወላ ሓንቲ ጉልበት የብሉ። ስለዚ ሰብ ብናይ ገዛ ሓሳብ ፍቓዱ እንድሕር ኮይኑ እንታይ ኩሉ ግዜ ውድቀት እዩ ዘጋጥሞ። ኢየሱስ ክርስቶስ ጎይታ እዩ። እዚ ናይ፣ ክብሪ ንኣምላኽ ይኹን። ክልተ ነገር ኣሎ ኣብ መጽሓፍ ቅዱስ ክንርኢ ከለና ሲ ኢየሱስ ክርስቶስ ጎይታ እዩ። ያ። ካብቲ ሓደ ሲ ኣብ ነህምያ ከዓ 6:6 ሲ ርእስ ክትሓዘለይ ነህምያ እሞ ንርኢ። ነህምያ ሲ ቤት ኣምላኽ ክሰርሕ ከሎ ስራ እዩ። ከምዚ ሕጂ ንውሰዳ። ከምዚ ሕጂ ንውሰዳ። ብኸመይ ከ ንወስዳ ኢና ከዓኒ ኣምላኽ ክገልጸልና እዩ። ነህምያ ካብ 1 እስካብ 6 ንበል ኢኻ። እስኪ ነህምያ ንከታተል ኢና፣ እንድሕር መጽሓፍ ቅዱስ ኣለና ብሩኻ። ብዛዕባ ጦብያን ሰንበላጥን ክንርኢ ኢና። ካብ 1 እስካብ 6። እዋ። ኮነ ኸዓ ሰንባላጥ ጦብያን ጌሾም እቲ ዓረባዊ እውን እቶም ዝተረፉ ጸላእትናን ነቲ መካበብያ ከም ዝነደቕዎ ካብቲ ፍሩስ ዝነበረ ከኣ ገለ ከም ዘይተረፈ ምስ ሰምዑ፣ ክሳዕ እታ ግዜ እቲኣ ግና መዓጹ ኣብቲ ደጌታት ኣይተተኽለሉን ነበረ። ሓንሳእ ጽንሓኒ ፍሬው። ኣብዚኣ ሕጂ ርእይዋ። ነህምያ ንህዝቢ ሒዙ እንታይ ይገብር ኣሎ? ንቤት ኣምላኽ ይሰርሕ ኣሎ። ሕጂ ግን ኣብቲ ከባቢ እንታይ ይገብሩ ኣለዉ? ማለት ናይ ኣብ ትሕቲ ግዝኣት እንድዮም ዘለዉ። ከምዚ ሕጂ ንኣብነት ምሽ ኣለዉ፣ ከምዚ ጃሱስ ዲኻ ትብሎም ወረ ገለ ድዮም ሓሰውቲ ድዮም ገለ ትብሎም ኣለዉ ሰባት ምሽ። እዚኦም ናይቲ ንጉስ ናይቲ ከባቢ እንታይ ዝነብሩ ሓሰውቲ ወይ ከዓኒ ጸረ ኣምላኽ ዝኾኑ ነታ ቤት ኣምላኽ ክስራሕ ባህ ደይብሎም። ሕጂ እንታይ ይብሉ ኣለዉ? እዚኦም ሲ ከምዚ ገይሮም ዝሰርሑ ኣለዉ ኢሎም ሕሹኽ ሕሹኽ መጺኡ። ኣስተውዕልዋ። ሕሹኽ ሕሹኽ መጺኡ፣ ግን እታ ቀጽሪ የሩሳሌም ኩሉ ተሰሪሑ፣ እንታይ ጥራይ ተሪፍዋ ነይሩ? ጌት፣ ኣፍ ደገ ማዕጾ ጥራይ። ቀጽል ኣፍሬም ሓወይ። ሳንባላጥን ገሽሙን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ ንዓ ኣብ ጎልጎል ኦና ኣብ ዘለዉ ዓድታት ንራኸብ ኢሎም ለኣኹኒ። ኣነ ድማ፣ ኣነስ ዓቢ ዕዮ ስምዑ። እዓዪ ኣለኹ እሞ፣ ክወርድ ኣይክእልን። ስለምንታይ ነቲ ዕዮ ሓዲገ ናባኻትኩም እንተ ወረድኩ፣ ንሱ ክበኩር እዩ ኢለ ለኣኩሎ። ጽንሓኒ። ሕጂ ርእይዎ፣ እንታይ ኢሎም? ንዓየ ከሎሲ ንዓ። ንመን እዮም ንዓ ዝብልዎ ዘለዉ? ነቶም ሰራሕተኛታት ኣይኮኑን። ኩሉ ግዜ ሰይጣን ንመን ይደሊ? ነቲ ርእሲ ይደሊ። ርእይዎ፣ ንነህምያ ንዓ ንውረድ፣ ናበይ? ናብቲ ከተማ። እንታይ እዮም ደልዮም? እዚ ከለና ንሕሰብ። እንታይ እዮም ደልዮም? እሱ ግን ኩሉ ግዜ በላሕቲ ንኹን ኢኻ። ቤት ኣምላኽ ክትመጽእ ከለኻ፣ ናብ ቤት ኣምላኽ ክትከይድ ከለኻ፣ ናይ ሓሳብ ኣምላኽ ክትሕዝ ከለኻ፣ ወይ ኣብ ገዛኻ ዲኻ ፕሮግራም ክትሕዝ ከለኻ፣ ሰብ ጸዊዕካ ንመን ከም ተገልግል ዘለኻ ፍለጥ። ኣነ ዝበዝሕ ግዜ ከምኡ የጋጥመኒ። ገለ ፕሮግራም ገለ ክዳሎ ከለኹ፣ ገለ ፕሮግራም ክዳሎ ከለኹ፣ ቴሌፎን መጻኒ። ንዓባ ሓንሳእ እዚኣ ውሰደና፣ ንዓባ እዚኣ ንግበር ይብሉኻ። ኣይዋጻካን። ኣነ ኣብ ፕሮግራም ኣለኹ ኢልካ የቐንየለይ። ንነህምያ እንታይ እዮም ኢሎሞ? ንዓ ንውረድ። እቲ ነህምያ ግን እንታይ እዩ ዝብል ዘሎ? እዚ ዕዮ እዚ ክባኾር ኣይገድፎን። ሓሳብኩም እንታይ ኣይገብሮን እዩ ዝብል ዘሎ? ኣይቅበልን። ኢየሱስ ክርስቶስ ጎይታ። ዝኾነ ይኹን ኣብ ቤት ኣምላኽ ክትመጽእ ከለኻ ዲኻ፣ ኣብ ገዛኻ ፕሮግራም ክህልወካ ከሎ፣ ቴሌፎን ድሕር ተጸዊዕካ ሓሳብካ ከይትልውጥ። ኣብ ገዛኻ ኮፍ። ዳዊት ዲኻ ተንብብ ዘለኻ? ዳዊትካ ኣንብብ። ዮሃንስ ዲኻ ተንብብ ዘለኻ? ዮሃንስካ ኣንብብ። ትጸሊ ዲኻ ዘለኻ? ጸሊ። ፕሮግራም ኣለኒ፣ ቻው፣ ተዓጾ። ኢየሱስ ክርስቶስ ጎይታ። ቀጽል ፍሬ ሓወይ። እዚ ነገር እዚ ድማ ኣርባዕተ ሳዕ ለኣኸለይ። ኣነ ኸኣ ንዓታቶም ከምዛ ዘረባ እዚኣ ገይረ መለስኩሎም። ሽዑ ሳንባላጥ ከምዚ ነገር እዚኣ ክፍእቲ ደብዳቤ ኣብ ኢዱ ኣትሒዙ ሓሙሻይ ግዜ ግሊኡ ለኣኸለይ። ኣብኡ ከምዚ ዝብል እተጻሕፈ ነበረ። ስምዑ። ንስኻን ኣይሁድን ክትሽፍቱ ትሓስቡ ከም ዘለኹም፣ እዚ ዘረባ እዚ ኣብ ኣህዛብ ተሰሚዑ ኣሎ። ጋሽሙ ኸኣ ይብሎ ኣሎ። ምእንቲ እዚ ድማ መካበብያ ትሰርሕ ከም ዘለኻ፣ ንስኻ ንጉሶም ክትኸውን ከም ዝደለኻ እውን ይበሃል ኣሎ። እዚ ርእይዎ ሕጂ ቤላ ቤለው። ነህምያ ካህን፣ እስኻ ግን እንታይ ኢልዎ? ንጉሶም ክትከውን ትደሊ ኣለኻ። ሕጂ ናቶም ኣምቢሽን፣ ናቶም ተኣሽሙ እዩ ድሌት እዚ። እምበር ነህምያ እንታይ? ከም ነህምያ ትሑት ተኣሽሙ ከማን የለን። ኣይኮነን፣ ናይ ንግስነት ከማን የለን። ኣብቲ ኣእምሮኡስ የለን። ነቲ ሓቀኛ ንጉስ ኣምላኽና ግን እንታይ ክገብር ይጽዕር ኣሎ? ከገልግል ይጽዕር ኣሎ። ሓሙሽተ ግዜ ሲ ደብዳቤ ጽሒፎሞ። እሱ ኸኣ ሓሙሽተ ግዜ ሓንቲ ዓይነት መልሲ መሊሰሎም። ኢየሱስ ክርስቶስ ጎይታ። ሓንቲ ዓይነት መልሲ ክንምልስ ፍቓድ ኣምላኽ እዩ ምዃን። ኣነ ናይ ጎይታ እየ ምስ በልካ ጥውይ ክትብል የብልካ። ናይ ጎይታ ፕሮግራም ኣለኒ። ኣሜን። ናይ ጎይታ ስራሕ ኣለኒ። ድብል ኣቢሎም፣ እንታይ ኢኻ ናይ ጎይታ፣ ናይ ጎይታ ትብል? ናይ ጎይታ ስራሕ ኣለኒ፣ ተወዲኣ። ኣሜን። ተደጊሞም ኸኣ፣ ናይ ጎይታ ስራሕ ኣለኒ፣ ተወዲኣ። ካልእ መልሲ የለን። ኢየሱስ ክርስቶስ ጎይታ። እንታይ እዮም ኢሎሞ ግን ኣብኣ እግዚኣብሔር ከንብባ ጸንሐ። ኣብቲ ከባቢ ሲ ንስኻስ ከምዚ ክትከውን፣ ንስኻ ዓቢ ክትከውን ክትረአ ኢኻ ትፍትን ዘለኻ። ድበል ይበሉ። ንስኻ ዓቢ ክትከውን ይበሉኻ፣ ዋላ ንጉስ ክትከውን ይበሉኻ፣ ድበሉ ይበሉ። ኣነ ናይ ጎይታ እየ ክትብል ኣለካ። ክብሪ ንኣምላኽ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እንታይ ኢና ንብል ዘለና? ሓሳብ መጺኦም ከፍርሱ ዝደልዩ ኣለዉ። ካብቲ ዘለኻዮ ቦታ ከፍርሱልካ ዝደልዩ ኣለዉ። ካብቲ ሓሳብ ናይ ኣምላኽ እንታይ እዩ? ምዕይ ከይትብል። ሓሳብካ ክልወጥ የብሉን። ሓሳብ እግዚኣብሔር ኣባኻ እንታይ ክገብር ኣለዎ? ጸኒዑ ክነብር ኣለዎ። ሓሳብ ዓለማውያን፣ ሓሳብ ደገ እንድሕር መጺኡ ግን ድኻም ኣሎ ብኻ። ሕልናኻ ዘዕርብ ድኻም ኣሎ። ዘይተብሎ ባህሊ የብልክ። ኣነ ብገለ ገለ ሕጂ ብገለ እንድሕር ሰባት ጸዊዖም ትሪኦ እቲ ክትሰምዖ ድውዓልካሲ ገዛኻ ምስ ኣተኻስ ድኽም ትብል፣ በቃ ድኽም ትብል። በቃ እንታይ ኢኻ ክትሰምዕ ውዒልካ? ንውሽጥኻ ዝሃንጽ ኣይኮነን። ሕጂ ገዛ ኣቲኻስ እንታይ ትኸውን? ኡፍ ትብል፣ በቃ ትደክም። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ኣብ ልብና ኩሉ ግዜ እንታይ እዩ? ሓሳብ ኣምላኽ ጸኒዑ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ኢሳያስ ከኣ እንታይ ኢሉ ኣሎ ብሩኻት? ኢሳያስ 55 ካብ 8 እስካብ 12 ደላ ከንብብ ኣሞኒ። ኢየሱስ ክርስቶስ ጎይታ እዩ። ሓሳባተይ ሓሳባትኩም ኣይኮነን፣ መንገድታተይ ከኣ ከም መንገድታትኩም ኣይኮነን ይብል እግዚኣብሔር። ሓሳባተይሲ ከም ሓሳባትኩም ኣይኮነን፣ መንገድታተይ ከኣ ከም መንገድታትኩም ኣይኮነን። ኢየሱስ ክርስቶስ ጎይታ እዩ። ሕጂ ናይ ሰብ ርእሱ ዝኸኣለ እንታይ ኢና ኣለና? መጀመርታ እግዚኣብሔር ክፈጥር ከሎስ ፍቓድ ገይሩ ፈጢሩ። መላእኽቲ ፍቓድ ገይሮም ከም ብፍቓዶም እዮም ዝሰግዱ። ቅዱስ ቅዱስ እናበሉ ዝሰግዱ። ንሕና ከዓኒ ከምኡ እንዳበልና ክንሰግድ ወይ ከኣ ንኣምላኽ ከይንሰግድ ፍቓድ መን እዩ ዝድለ? ፍቓድና እዩ። ግን ኣብዚ እንታይ ድለና ዘሎ መሲልኩም? ሓሳብ እግዚኣብሔር ንዓና ፍሉይ ወይ ከዓ ሓሳብ እግዚኣብሔር ናቱ ዝመሳሰል ኣይኮነን፣ ምስ ናይ ሰብ ኣይኮነን፣ ኣይመጣጠን፣ ኣዝዩ ፍሉይ። እንታይ እዩ ድብላ ዘሎ? ሓሳባተይ ካብ ሓሳባትኩም ኣይኮነን እሞ መንገድታተይ ከዓ ከም መንገድታትኩም ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል መንገድታተይ ከዓ ካብ መንገድታትኩም፣ ሓሳባተይ ከዓ ካብ ሓሳባትኩም ልዕል ይብል እሞ ዝናብን ወርጭን ካብ ሰማይ ከም ዝወርድ እሞ ንምድሪ ከስትዮ ከም ዝፈርን ከምኡ ዝበቁልን ከዓ ከይገበሮ ዘርኢ ንዘራኢ መግቢ ከዓ ንተቐላቢ ድማ ከይሃቦ እንድሕር ከም ዘይምለስ እቲ ካብ ኣፈይ ዝወፅእ ቃል ከዓ ከምኡ ክኸውን እዩ። ኢየሱስ ክርስቶስ ጎይታ እዩ። ሕጂ ናይ ሓሳብ ኣምላኽ እንታይ ይብሉኻ? ወፂ ዘስልጥ እዩ። ኣምላኽ ግን ንዓና ክሓስበና ከሎ ኣብዚ እንታይ እዩ ድብል ዘሎ መሲልኩም? ብዛዕባ ምድሓን እዩ ክዛረበና ዘሎ። ኣምላኽ ሲ ኣነ ዝሓስበልካ ሓሳብ፣ ሓሳብ ደሓን እዩ ክብለና ከሎ ሲ ደሓን ዝኾነ ናህና መን እዩ? ኢየሱስ። ካልእ እውን ሓደ የለን። ደሓን ናተይ ናትኩም መን እዩ? ኢየሱስ ጥራይ እዩ። ኣብ ኢየሱስ ተተወኪልካ ጥራይ ደሓን እዩ። ኣብ ኢየሱስ ተተወኪልካ ጥራይ ኢኻ ሰላም እዩ። እንታይ ይገብር ንሱ? ሓሳባትካ ይልውጥ፣ ኣካይዳኻ ይልውጥ። ዋላ ጎይታ የሱስ ክርስቶስ እንታይ ይብሎ? ሰላመይ ሲ ከምቲ ዓለም ትበኩም ሰላም ኣይኮነን። ናይ ሰይጣን ማለት ናይ ዓለም ሰላም እንታይ እዩ? ንግዚኡ እዩ። ንግዚኡ ማለት ሲ ዋላ ዝኾነ ነገር ከምጻልካ ክእል እዩ። እንታይ ነባሪ ህይወት ግን ኣለዎ። ነባሪ ህይወት እዩ። ንዓና ግን ሓሳብ ክርስቶስ እንድሕር ኣለና፣ ሓሳብ ኣምላኽ እንድሕር ኣለና፣ ዝመጸ ተመጸ ዓወት ናይ መን እዩ? ትውግእ ናይ እግዚኣብሔር እዩ። ዓወት ከ ናይ መን እዩ? ናና እዩ። ሕጂ ብሓሳብካ ኩሉ ግዜ ኣነ ዕዉት እየ ክትብል ኣለካ። እቲ ዝናብ ዘኒቡ ዝብሎ ዘሎ ድማ ብሩኻት፣ ዝናብ ዘኒቡ ሲ ንምድሪ ከየትረከስ ከይምለስ እዩ። ኢየሱስ ክርስቶስ ጎይታ እዩ። ቃል እግዚኣብሔር ኣባና መጺኡ ንልብና ከየተርኮሶ ብፍጹም ኣይከይድን። ሰላም ከይሃቦ ብፍጹም ኣይከይድን። ኢየሱስ ክርስቶስ ጎይታ። ሕጂ መንገድታተይ ካብ መንገድታትኩም ከዓ ልዕል ይብል ድብለና ዘሎ፣ ይበልጽ ድብለና ዘሎ። ሰብ ብገዛእ መንገዱ እንድሕር ከይዱ፣ ብገዛእ ሓሳቡ እንድሕር ከይዱ ውድቀት እዩ ድብል፣ መከሩ እዩ ዝበዝሖ። ብሓሳብ እግዚኣብሔር፣ ብመገዲ እግዚኣብሔር፣ በታ ቅንዕቲ መንገዲ። ኣነ መንገዲ ሓቅን ህይወትን እየ ኢሉ ጎይታ የሱስ ክርስቶስ። ሓቂ ንየሱስ ክርስቶስ ገጥ ኣቢልካ እንድሕር ሒዝካ መንገድኻ ጥዑይ፣ መንገድኻ ቀንዓካ እዩ ማለት እዩ። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። እስኪ ብሩኻት ኣብ ሓድሽ ኪዳን ድማ እንታይ ኢሉ ኣሎ ክንርኢ ኢና። ኢየሱስ ክርስቶስ ጎይታ እዩ። ኣብ ሓድሽ ኪዳን ኣብ ሮሜ ክንከይድ ኢና እሞ ብሩኻት፣ ሮሜ እስኪ ንኸይድ ብሩኻት፣ ሮሜ 12 እስኪ ንኸይድ። ኢየሱስ ክርስቶስ ጎይታ እዩ። ካብ ጥቕሲ 1 ንርአይ። ኣብ ሓድሽ ኪዳን፣ እምበኣርስ ኣሕዋተይ፣ ንስጋኹም ህያውን ቅዱስን ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እንታይ ይብለና? ንስጋኹም ህያውን ቅዱስን ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ኸዓ በእምሮ። ሕጂ ርአይ፣ ኣብ ኣእምሮ እንታይ እዩ ዝኸውን ሰብ? ግድን ኣእምሮ ናይ ሓሳብ መመንጨዊ። ሕጂ ክልወጥ ክትክእል ኣለኒ፣ ንኣምላኽ ሲ መስዋዕቲ ከቕርብ ክትክእል ኣለኒ ኢልካ ክትሓስብ ክትክእል ኣለካ። መጀመርታ እንታይ እዩ ዝመጽእ? ሓሳብ እኮ ዝመጽእ። ሰይጣን እንታይ ኢልና እንተ ወይ ኣብዚ ፍጥረት ክንጅምር ከለና ሓሳብ እዩ ንመን ሂቦ ኣይሉ። ሕጂ እቲ ሓሳብ ይረአ እዩ ማለት እዩ፣ ምስትውዓልካ ይኸፍቶ እዩ። ንኣምላኽ ከምዚ ገይረ መስዋዕቲ እንተቕሪበሲ ኣምላኽ ይኸብረለይ ኢኻ ትብል። ኣምላኽ ይኸብር ይብሉኻ። ብምንታይ? ብሓሳብካ ክትልወጥ ከለኻ። መጀመርታ ብሓሳብካ ኢኻ ትልወጥ። ደሓር ኣብ ምንታይ ኢኻ ትመጽእ? ኣብ ኣክሽን ኢኻ ትመጽእ ብኻ። ሕጂ ንኣብነት ድመጽእ ሲ ፕሮግራም ኣለና ጾም ጸሎትን እዩ ድብለካ። ንዕለት ክንዚኣ ኣብ ምንታይ ትገብራ? ኣብ ኣእምሮኻ ኢኻ እንታይ ትገብር? ንኣምላኽ መስዋዕቲ ከቕርብ፣ ስጋን ደሙን ክወስድ። ስኻ ሕጂ እንታይ ትኸውን? ድሉው ኮንካ ትጸንሕ። ሕጂ ንስጋኻ እንታይ ትገብሮ ኣለኻ? መስዋዕቲ ትቕርብ ኣለኻ። ማለት ጾምካ ትውዕል ኣለኻ። ጾምካ እንድሕር ውዒልካ መስዋዕቲ ኣይኮነን። መስዋእቲ እዩ። ክብሪ ንኣምላኽ። ዋላ ናብዚ ምምጻእካ ከማን መስዋእቲ እኮ ይብሉኻ። ግን ፍልይ ዝበለ ንኸብድኻ ክትቀጽዕ ከለኻ ንመን ኢልካ ኢኻ ትገብሮ ዘለኻ? ንእግዚኣብሔር ኢልካ ኢኻ ትገብሮ ዘለኻ። ጎይታ የሱስ ስሙ ይባረኽ። ሕጂ ራእይዋ ቁጽሪ 2 ከኣ እንታይ ኢልዋ ኣሎ? እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትበልዋ? ኣይትምሰልዋ። ዓለም ጨናዊት ኣለኻ። ኣለዋ ኣሎ ገለ መደድ ጎትት ክትሪኣ ከለኻ ገለ ትገብረልካ እያ። ሓንሳእ ሓንሳእ ብሰብ ድዩ እንተ ብገለ ድዩ እንተ ብሓሳብካ ድዩ ቁሩብሲ ጉትት ተብለካ እያ። ግን ምስትውዓልካ ክኽፈት ኣለዎ ሽዑ። ኣበይ ኣለኻ ክትብላ ኣለካ። ንዓለም ከምዚ ኢልካ ክትጥምታ ኣለኻ። ኣይትዋጻእንን እያ ክትብላ ኣለካ። ብሓሳብካ ክትብል እምበር ንኣብነት ብስራሕ ድዩ ብገለ ድዩ ቢዚ ክትገብረካ ትኽእል እያ። ኣነ ቅድሚ ኣምላኽ ሕጂ ምስክረልኩም ጭራ ቢሎምሲ ንዓ ስራሕ ኣለካ ኢሎም። 100 ካብ 100 ስራሕ ንዓይ ሰርሕኒ እየ። ሰርሕኒ እየ። ሕጂ ኣነ ንሓንሳብ ጸኒሐ። ኣነ ቅድሚ ኣምላኽ ይብለኩም ጭራ ቢሎም ንዓ ስራሕ ኣለካ። ያ ክሰርሕ ኣለካ። ቁሩብ ከኣ ንኣምላኽ ከኣ ክሰርሕ ኣለካ። ክብሪ ንኣምላኽ። ኣብ ግዜኡ ክመጻኒ እዩ ስራሕ። ንመንሲ ነቲ ዝኣመንክዎ ሕጂ እውን ኣምኒ። ጽባሕ ንግሆ ስራሕ ክመጻኒ። እምበር ጭራ ቢሎም ንዓ ስራሕ። ቁሩብ ንኣምላኽ ከኣ ስውእ ብእምብኻ ከኣ ክትሕድስ ኣለካ። ማለት ጎይታ የሱስ ይባረኽ። ኣብዚ ዝሰኣናዮ ነገር የለን። ዝብላዕ ተረኺብኩም እንታይ ኢልና? ኣኽብርና ይበሉ። ኢየሱስ ክርስቶስ ጎይታ እዩ። ስለዚ እንታይ እየ ዝብል ዘለኹ መሲልኩም? ሓንሳእ ሓንሳእ እውን ናይ ዓለም ነገር ዋላ ክመጻካ ከሎ እንታይ ክትገብር ኣለካ? ኢየሱስ ክርስቶስ ጎይታ እዩ። ግን ክትጥቀመሉ ክትክእል ኣለካ እየ ዝብል ዘለኹ። ንኣምላኽ ክትጥቀመሉ ክትክእል ኣለካ። እንድሕር ዘይትጥቀመሉ ኮንካ ኪድ ስራሕ። እምበር፣ እንታይ ሽሙ፣ ካብ መንፈሳዊ የጉድለካ ማለት ኣይኮንኩን ስራሕ እያ። ሓሳባተይ ተረዲእኩም? ግን ንኣምላኽ ክትስውእ እንድሕር ደሊኻ፣ እዛ ዓመት እዚኣሲ ከይተወደአት ከላስ ንኣምላኽ ፍሉይ ነገር ክገብር እየ፣ ፍሉይ ነገር ክቐርብ እየ፣ ለውጢ ዝኸውን ኣብ ህይወተይ ክትብል እንድሕር ደሊኻ፣ ብሓሳብካ እንታይ ጌርካ? ኦረዲ እንታይ እዩ? ክብሪ ንኣምላኽ። ኣምላኽ እንታይ እዩ? ስቕ ኢለ ተረኣኹ ኣብ መዝሙር ዳዊት ከምኡ ኢላ። ስቕ ኢለ ተረኣኹኻሲ ከማኻ ዝኾንኩ ዶ መሲልካ ኢሉሲ፣ እንታይ እያ ትብል እታ ቃል መሲልኩም? እህ እያ ትብል። ምሽ ንሰብ ከም ስጋ፣ እህ፣ እዚኣስ እባ ንዓይ ከምዚኣ ትሓስበለይ ደላ ትብል ኢኻ፣ ምሽ? እግዚኣብሔር ካልእ ከምኡ እዩ ዝብለካ። እህ፣ ኣምበኣር ዓይኖም ከምዚ ክትሓስብ ደለኺ ይብል። ከማኻ ዝኾንኩ ዶ መሲልካ እዩ ዝብለኒ ሽዑ። በቲ ሓደ እኮ እንታይ ይብለኒ? ዓሻ ከዓ እዩ ይብለኒ። ስለዚ እንታይ እዩ? እግዚኣብሔር ኩሉ ፈልጥ እዩ። ሕጂ ፈሊጥካ ንእግዚኣብሔር ሓሳብካ ተለዊጡ ክተገልግሎ ሰናይ። ኢየሱስ ክርስቶስ ጎይታ እዩ። እንታይ ኢሉ? ክብሪ ንኣምላኽ ይኹን። ኣሜን። ነዚ ዓለም እዚ ኣይትምሰልዋ ምስ በለና፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ። ኣብዚኣ ሓዝዋ ብሩኻት። ኩላህና ሓደ ዓይነት ኣይኮነን። ኣነ ክንዳኹም ክመጽእ ኣይክእልን እየ፣ ንስኻትኩም ከኣ ክንዳይ ክትመጹ ኣይትኽእሉን። ኣምላኽ ልክዕ በታ ዝበጻሕካያ ተመላለስ። ንምንታይ እዚ ኾንካ ዝብለካ የለን። ዕቤት ካብ መን ኢልዎ ኣሎ? ካብ ክርስቶስ ኢልዎ ኣሎ። ግን ልክዕ በታ ዝበጻሕካያ ሕንጻጽ መንገዲ ብኣ ተመላለስ። ኣይተኩር። ኮፍ ኣይትበል። ምጻእ። ክተገልግል ጸዓር። ንኣምላኽ ክትደልዮ ጸዓር። ብሓሳብካ ተለወጥ። መን እዩ ዘዕቢ? ክርስቶስ እዩ ዘዕቢ። ክብሪ ንስሙ ይኹን። እንታይ ኢልዋ? ክብሪ ንኣምላኽ ይኹን። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም ዘሎ በቲ ተዋህበኒ ጸጋ እብሎ ኣለኹ። ሕጂ ንኣብነት ሓደ ክመጽእ ክእል እዩ። ክመጽእ ክእል፣ ክብድ ትብሎ ቃል እንድሕር ሕትት ኣቢሉ፣ ንሕና እንታይ ኢና ክንብሎ ዘለና? ንምንታይ እዚ ዘይኮንካ ክትብሎ የብልካን። በታ ኣነ እንድሕር ናይ ምምካር ክእለት ኣላትኒ፣ ምኽር ምኽር ኣቢለ፣ ምዒድ ኣቢለ፣ ቃል ኣምላኽ ከምዚ ግበር፣ ከምዚ ግበር ኢልካ እንታይ ክትገብሮ ኣለካ? ምዒድካ ክትሰዶ ኣለካ። እንተዘይኮይኑ፣ ልዕሊ ዓቕሙ ተሸክሞ ኢኻ። ንምንታይ ሓድሽ ሰብ እንድሕር መጺኡ ደሓን ኢልካ ንበይኑ ምህር ተብሎ? ዓቕሙ ምእንታን ክተጉርሶ፣ ዓቕሙ ምእንታን እንታይ ክትገብሮ? ምህሮ። ኣብ ናይ መዘምራን ከኣ እንታይ ኣለ? ሓድሽ ሰብ እንድሕር እትው ኢልዎ፣ ነዛ ማይክ እንታይ እንድገብራ ኣትሕት ተም ድብልዋ። ኣብቲ ኮይኑ ምእንታን እንታይ ክገብር? እዎ፣ ክለማመድ ምእንታን። ከምኣ ዘይኮነት ዓው እንድሕር ኢሉ እታ ሜጀር ክትኸውን እያ። ግን ክልወጥ ኣለዎ፣ እዚ ኮይኑ ክለማመድ ኣለዎ። ሓቂ ብጎንስ ክኸውን ኣለዎ። ኣብ ጎንና ንዓና መን እዩ? ጎይታ። እሞ ድኹም ዶ ብለኒ ንዓ? የብለኒ። ግን ወንጌል ክምስክር ከለኹ፣ ዋላ ገለ ክገብር ከለኹ፣ ኣብዚኣ ደው ክብል ከለኹ፣ ምሳይ መን ደው ኢሉ ኣሎ? የሱስ። ግን ከ ዓቕመይ እየ ዝገብር ዘለኹ፣ ክብሪ ንኣምላኽ። ንሳ ኸዓ ዓቕሚ እያ። እቲ ብዚኣ ዝመጽእ ዓቕሚ እዩ። የሱስ ክርስቶስ ጎይታ። ግን ትድግፍኦ ዶ? እወ ትድግፍኦ። ትድግፍኣ ዶ? እወ ትድግፍኣ። ንምንታይ? ስጋዕ ኣብቲ ናትኪ ሌቨል ትበጽሕ። ክገልጾ እዩ እዚ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ጥቕሲ 4 ክንከይድ ኢና። ከምቲ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከኣ ተግባራቱ ሓደ ዘይኮነ። ኢየሱስ ክርስቶስ ጎይታ እዩ። ንሕና ግና ብዙሓት ከምኡ ከኣኒ ብክርስቶስ ሓደ ስጋ ኢና። በብሓደ ግና ነንሕድሕድና እንታይ ኢና? ኣካላት ኢና ኢሉ። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወናስ ትንቢት እንተኾይኑ ብልክዕ እምነትና ይኹን። ትንቢት እንተኾይኑ እንታይ እዩ? ብልክዕ። ሕጂ ንኣብነት ሓደ ክንበ እንድሕር ኮይኑስ በቃ ፈንጠርጠር ክብል የብሉ። እንታይ ገድሽዎ? ንፍሬውሲ ክትባረኽ ኢኻ እንድሕር ኢልዎ በቃ ካብኣ ክሓልፍ የብሉ። ክውስኸሉ የብሉን፣ ኣልዕል ኣቢሉ ክውስኸሉ የብሉን። ክትባረኽ ኢኻ፣ ተወዲኣ። ቀጽል እባ ድሕር ኢልዎ፣ ተወዲኣ ክብላ። ካብኣ ክሓልፍ የብሉን። ተዘይኮይኑ ክፍጠር። ብልክዕ በታ እግዚኣብሔር ዝሃቦ ሰብ እንታይ ክገብር ኣሎ? ዝምህር ተኾይኑ ኢልዎ ኸዓ። ዝምዕድ ተኾይኑ። ኢየሱስ ክርስቶስ ጎይታ። ዝህብ ተኾይኑ ኸዓ። ዝህብ ተኾይኑ ኸዓ ብልክዕ ክብለና ከሎስ እቲ ውሽጥኻ ደሎስ ኣውፅእ ኣቢልካ እንታይ ግበር? ሃብ። ኢየሱስ ክርስቶስ ጎይታ። ስለዚ እንታይ ክንገብር ኣለና? ንኣምላኽ በተሓሳስባና እተለወጥና ሰባት ክንከውን ይግባእ። እንተ ዘይተለዊጥካ ብሩኻ ኣጸጋሚ እዩ። ንኣምላኽ እንድሕር ንጎይታ ክልወጥ ኢልካ እንድሕር ኣብ ኣገልግሎት መቸም ኣልዕል ስለ ዝበሉኻ፣ ቃል ስለ ዝሰበኽካ፣ ገለ ስለ ዝገበርካ ኣይኮነን። ወይ ናብራ ክርስትና ከምኡ ኣይኮነን። እንታይ ክትከውን ኣለካ? ሓሳብካ ንጎይታ ከመይ ገይረ ይግዛእ? ህይወት ከመይ ገይረ? ጉዕዞና እንታይ እዩ? ቀጻሊ እዩ። ኣሜን። ብሓሳብካ ተዘይተለዊጥካ ሕጂ ንጎይታ እስካዕ መጨረሻ። ዋላ ሃዋርያ ጳውሎስ እንታይ ይብሎ? ኣነስ ጉዕዞይ እንታይ ገይረ ኣለኹ? ወዲኤ ኣለኹ ይብሎ። ሕጂ ግን እታ ትወሃበኒ መክሊት ክወሃብ ኣብ ቅድሚ ጎይታ ክቐርብ እየ። ደስ ዝብለካሲ ከምዚ ክፍረድ እዩ ገለ ምዃነ ኣይበልን። እታ ትወሃበኒ መክሊትሲ እንታይ ክገብር እየ? ክወስድ እየ እዩ። ኣብ ቅድሚ ጎይታ ክወስድ እዩ። ኢየሱስ ክርስቶስ ጎይታ እዩ። ሕጂ ንሕና መንገድና ጥራይ ንሓስብ። በቲ ኮፈል፣ በቲ ኮፈል፣ በቲ ኮፈል ብዘየገድስ። እዚ ኣይኮነን ቦታና። ኣብዚ ናይ ሓባር ንሕና ንገብሮ ማለት ቦታና ክብል ከለኹ ብመጠን ዘገልገልካዮ፣ ብመጠን ሓሳብካ ተለወጥካ ኢኻ ኣብ ሰማይ እንታይ ትረክብ? መዝገብኩም ሰብ ኣበይ ግበሩ ኢሉ? ኣበይ ግበሩ ኢሉ? ኣብ ሰማይ። ኢየሱስ ክርስቶስ ጎይታ እዩ። እዛ መዝገብ ትብል ግን ብሩኻት ንእሽተይ ነገር ሓሳብ ክበላ። ንኣብነት ኣብ ገዛኻ ሰብ እንድሕር ኣለካ ሽግር እዩ። ክንደይ በፂሐ ኢኻ ትብል። ኩሉ ግዜ ትሓስብ በለ። ከይድካ ትርእየኒ። ኣበይ ኢኻ በርባሪ ዲኻ ጌርካያ፣ ዋላ ኣብ ገለ ዲኻ ጌርካያ፣ እንታይ ትገብር መሲልኩም? ሓሳብካ ኩሉ ግዜ ይንሰካ። ወይ ከዓ እንታይ ኢኻ ትኸውን መሲልካ? ጀሽ በፂሐን ኣለዋ ትብል። ንወድሺ ከብፅሐኒ፣ ትረድሺ ከብፅሐኒ ትብል። ድሕሪኡ ከምዚኣ ክገብር እየ ትብል። እንድሕር ስስዐ ሒዝካ ብሓሳብካ ግን እንታይ ኢኻ ትኸውን መሲልካ? ትስበር ኢኻ። ግን መዝገብኩም ኣበይ ግበሩ ኢልና ኣሎ? ኣብ ሰማይ። ንኣምላኽ ክንድዚኣ ሂበ እንድሕር ኢልካ፣ ኢየሱስ ክርስቶስ ጎይታ እዩ። ካብቲ ናይ ምድሪ ናይ ዓስቢ ይበዝሕ። መዝገብና ኣበይ ንግበር? ኣብ ሰማይ። እዛ መዝገብ ትብል ብሩኻት ምስ ሓሳባት ትኸይድ። ኩሉ ግዜ ኣብ ዘቐመጥካዮ እንታይ ትገብር ኢኻ? ዝኾነ ነገር ሃሰው ትብል ኢኻ። ኣሎ ዶ የለን ትብል ኢኻ። ቸክ ትገብር ኢኻ። ሕጂ ኩሉ ግዜ ኸዓ ንሕና እንታይ ንግበር? ዓስብና ኣብ ሰማይ ስለ ዝኾነ ኩሉ ግዜ በየናይ ኢና ነገልግሎ ንኣምላኽ? በየናይ ኢና ተዋሂብና ዘሎ? ኩሉ ግዜ ብኹሉ ክነገልግል ፍቓድ ኣምላኽ እዩ። ማለት ጸጋ ንኹላህና ኣለና። ማለት ኣነ ዝጸመየ ሰብ እንድሕር ርእየስ ክሕግዝ ኖርማል እዩ። ጸጋ ኣለኒ ኢለ ክጽበ ኣይኮነን። ሃብ ኢሉ ኖርማል ትህብ። ሰባት ተረዲእኩም? ዘምር ተኢልኩም ጥራይ ማነ እኮ ክዝምር ዘይክእል። ኣይክእልን እየ ብዙሕ መዝሙር ክሕዝ ኣይክእልን። ኢየሱስ ክርስቶስ ጎይታ እዩ። ካልእ ግን ክትገብሮ ትኽእል ግን እንታይ ክትገብር ኣለካ? ገንዘብ ዓመጻ ስታይ ግበሩ ኢልና? ፍቕሪ ዓዱ ሻሂ እንድሕር ኣስቲኻ ንሓደ ፈትወካ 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 እምበር እቲ ዓይነይ ገለ ብለካ ሻሂ ስለ ደስተኻዮ ሰላም ኢልካ ኸይድ ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ንጎይታ የሱስ ስሙ ይባረኽ። እንታይ ኢሉ እዚኣ ናይ መጨረሻ ክንርኢ እቲ ካልእ ከይብለና ዕብራውያን 4:12 እስኪ ንሪኦ ሓወይ ኣንብበለኒ። ብኣ ርኢና ክንውድእ። ኢየሱስ ክርስቶስ ጎይታ እዩ። ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሴፍ ዝበልሕ እዩ። ነፍስን መንፈስን መፈላለዪ ኣካላት ኣንጉዕ ክሳዕ ዝፈላሊ ዝሰጥም፣ ኣብ ምዕላን ሓሳብ ልብን ከኣ ዝፈርድ እዩ። ያ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብዚኣ ከነንብባ ከለና እንታይ ትብል? ኢየሱስ ክርስቶስ ጎይታ እዩ። እንታይ እዚ? ቃል ኣምላኽ ህያውን መስለጥን እዩ እዩ። ሕዝዋ። ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሴፍ ይበልሕ እዩ እሞ፣ ነፍስን መንፈስን መፈላለይን ኣካላትን ኣንጉዑን ክሳብ ዝፈላሊ ዝሰጥም ምሕላን ሓሳብ፣ ምሕላን ሓሳብ ኣትዩ እንታይ ዝገብር? ዝፈልጥ እዩ። ሕጂ ብሩኻት፣ ኩሉ ግዜ እንታይ ትገበርና ሕሸና? ንኣምላኽ ተተገዛእና ሕሸና። ኩሉ ግዜ ብእምሮኻ ንመን ክትልወጥ ኣለካ? በተሓሳስባኻ ንመን ክትልወጥ ኣለካ? እንተዘይኮይኑ ካብ ኣምላኽ ከምልጥ እየ ወይ ካብ ኣምላኽ ተሓቢአ ክገብር እየ እንድሕር ኢልካሲ ኣይኮነን። ማለትሲ ኣብዚ ዝብሎ ዘሎ ብሩኻት፣ እቲ ናይ ስጋ ናይ ኣካላትና ነገርሲ ኣንጉዕ ዶ ዋላ ገለ ዶ ገለ ዶ ኣትዩሲ ኩሉ ነቲ ሓሳብ ኣብኡ ዘሎ ውሽጢ ኣትዩ ክፈልጥ ዝኽእል ኣምላኽ እዩ። ናይ ውሽጢ መንነትናስ ኣንጉዕ ኣትዩ ኣንጉዕ ስጋ እዩ። ስጋኻ ሓሊፉስ ዓጽሙስ ውሽጢ እዩ ዘሎ። ኣንጉዕ ዘይፈልጥ ሰብ የለን። ኣብኡ ኣትዩ እንታይ ይገብር? ኣብኡ ኣትዩ ዝፈልጥ፣ ነቲ ምሕላን ሓሳብ ከኣ እንታይ ይገብር? ዝፈልጥ እዩ። ሕጂ ክብሪ ንኣምላኽ ይኹን። ኩሉ ግዜ ብሓሳብካ እንድሕር ተለዊጥካ ግን፣ እዚ ሓሳብ እዚ ክፈርደካ ኣይኮነን ዝመጽእ፣ ክሃንጸካ እዩ ዝመጽእ። እንድሕር ደኣ ከም ገለ ኢልካ ከተብል ፈቲንካ ግን፣ እዚ ሓሳብ እዚ እንታይ ይገብረካ? ንዓኻ እዩ ዝፈጥር። ዋላ ቀርቂረ በል፣ ዋላ ተቐርቂረ በል፣ ኣብ ውሽጥኻ ኣትዩ እቲ ሓሳብ ኣሎ። ፈልጠካ። ውሽጢ ኣትዩ እንታይ ዝገብር ኢሉ? ሓሳብ ዝፈልጥ እዩ። ኢየሱስ ክርስቶስ ጎይታ። ሰብ ከኣ ኢሉ ካብ ገዛ ርእሱ ሓንቲ ክገብር ኣይክእልን። ንሕና መንፈስ ቅዱስ ተዓደልና ኢና። መንፈስ ቅዱስ ዘለና ኢና። ዋላ ክንጽሊ ከለናስ እንታይ ኢሉ ኣሎ? ባዕሉ እቲ መንፈስ ኣምላኽ እንታይ ትገብር እዩ? ዘጸልየኩም ኢሉና። እዚ መንፈስ እዚ ሕጂ ዕብራውያን ነንብቦ ዘለና ከመይ ገይሩ ከም ዘጸልየና፣ ከመይ ገይሩ ክምርምረና፣ ዋላ ተመርመረ ይመርምረና። ንጹሕ ሕልና፣ ሰናይ ሓሳብ እንድሕር ኣለና ግን ከመይ ጌርና ክንጽሊ ከም ዘለና እዩ ባዕሉ ዝገብረና። እንታይ ዝገብረና? ሓሳብ ዝበል። ስለዚ ጉባኤ ዝጸሊ እንድሕር ኢልካ ሽዑ ስለዚ ጉባኤ ዝጽሊ። ስለ ህዝብኻ እንድሕር ጸሊ ኢልካ ስለ ህዝብኻ ትጽሊ። ስለ መራሕትኻ ጸሊ እንድሕር ኢልካ እስኻ ናይ ገዛእ ርእስኻ ኣይኮንካን። ንሓሳብካ መን እዩ ዝቆጻጸሮ? መንፈስ ቅዱስ እዩ ዝቆጻጸሮ። ክብሪ ንኣምላኽ። ሕጂ ኣብቲ ሓሳብ እቲ እንድሕር ጥሒልካ፣ ዋላ ምሽ ከምኡ ኢልዎ ኣሎ፣ ሕዝቅኤል ከምኡ ኢልዎ ኣሎ፣ በብቑሩብ እንታይ ገይሩ ናብቲ ማይ ሰኣተወኒ፣ ብዝበጽሓኒ፣ ብዝበጽሓኒ፣ ብዝበጽሓኒ እዩ። ደሓር ከኣ ዓቕሊ እንታይ ገበረኒ? ጎበጠኒ። ደሓር ከኣ እንታይ ገበረኒ? ጸምበለል ኣበለኒ። እዚ እንታይ እዩ? እቲ መንፈስ ቅዱስ እዩ። ብመንፈስ ቅዱስ እንድሕር ተዋሒጥካ፣ ናይ ምድሪ ኣይኮነን፣ ናይ ሰማይ ክትርኢ ኢኻ። ሕጂ፣ ሰብ ካበይ ድዩ ድንበር? ሰብ ካበይ ድዩ ቃል ኣምላኽ ዘምጽእ? ሰብ ካበይ ድዩ ትምህርቲ ዘምጽእ? ምግላጽ ካብ መን? ካብ እግዚኣብሔር። ኣብ ምንታይ የቐምጥ? ኣብ ሓሳብካ። ስለዚ ክብሪ ንኣምላኽ። ተተለወጥና ንዓና ይድሕሸና። ብሓሳብና ንኣምላኽ ተመሰልና ንመን ይድሕሾ? ንዓና ይድሕሸና። ክብሪ ንኣምላኽ። ጎይታ የሱስ ይባረኩም። ጎይታ ይባረክ። ክንጽሊ። ኣቦና